እዛ ባንዲራ ዚያ ባንዲራ ህዝባው ጉምባር ብዙሓት ጀጋኑ ንዓኣ ክብሉ ፍቆዶ በረኻት ምእንቲ ኤርትራ ነዛ ሕጂ ንዛረበላ ዘለና ናፅነት ብዙሓት ጀጋኑ እዮም ወዲቖምና። ስለዚ ኣነ ከዓ ነዛ ናፅነት ወዲ 15 ዓመት ከለኹ ዝደረፍክዋ ደርፊ ሕጂ ነቶም ጀጋኑን ንዓኹም ጀጋኑን እናዘከርኩ ኣብ ፔርስ ክደርፋያ ማለት እዩ። ብጣዕሚ ከዓ ዕድለኛታት ኢና ኣብዛ ዓዲ ይመፃና ብሓር ከነመዝግን ኢና። ግን ሕጂ ብዛዕባ እዚኣ ባንዴራ ስለንዛረብ ዘለና ናፅነት ኤርትራውያን ብቐሊል ኣያምፃና እዮም። ስለዚ ምፃናዮ ከዓ ንሕና እሳተላ ንሕና ኣለና መንነትና ኣሎ ንነብር ኢና ከዓ ክንብሉ ኢና። ኣሰውዕለሉ እዋን ኣኺዱ ተሰብሂለሉ ኣለዉ ቅድሜኻ ከስከስ ዝመስሉ ዋበትምለሉ ሰበሰተኳኑ ሃሪፍ ጂግና ወረባዓል መንገል ተበቀተንሰይ ኣሰሩ ተቐተ እትፈህወቱ ተላዓልእቶኮ ስናተያይቱ ባዓቲትቁል መልሰይ እተብትለቶጆኻ ሁነት መልስ መልሰይ ከተጠላቲ ደቂቃ ዓወትቀተል መረትካ
وهو الله وحيدتات لعنة الصدور وهكذا بالزرير
حلوي تكبر الله كله يا ابننا عدي قريب راه العبرك اللي هنا اللوم دمارنا ولي جلد عليه النهور من ميلا وانتما نبين دمو باهي رايا Oh!